ሕጂ ኣነ ዝጠርጠርኮ ንኢሳያስ ፈቱ እየ ወይ ንፕረዚደንት ኢሳያስ ፈቱ እየ ስለ ትብል ነበረት፣ እዞም ብርጌድ ንሓመዱ ረኺቦም ወይ እዞም መንእሰያት ረኺቦማ ዝብል ጠርጢረ ነይረ፣ ግን ኣይኮነን። እታ ቆልዓ ቁሩብ ናይ ጥዕና ሽግር ኣጓኒፍዋ ኣሎ። ግን መግቢ ኣብ ኩችና ሬስቶራንት ዝበሃል ኤርትራውያን ዝኣትዎ ኣብ ዱባይ መግቢ ተመጊባ ክትከፍሎ ስለ ዘይከኣለት እያ ፓስፖርት ኣትሒዛ። ኣደ ደቃ ክትከውን። ኦኬ ደኒ፣ መንግስቲ ኤርትራ ኸኣ ኣብቲ ዓዲ ትግበር ናይ ሓሽሽ ገለባ ኣጽርዮ እባ፣ ኣጽርዮ እባ። ዋ ኣጽርዮ እንታይ ከመይ ድዮም እዮም ተምጽዎ ዘለዉ? በየን ትኣቱ ዘሎ እቲ ሓሽሽ መሽሽ? ዋ ውድሬና። ሓቂ ዘረባ ሕጂ ብኸምኡ እያ፣ ከምኡ ስለ ድለመደት ሕጂ ኣንፈታ ስሒታ። ዋ እንታይ ይበሃል እዚ ሕጂ? ደቂ ኤረ። ሻሎም ሻሎም ሻሎም፣ ኣብ ርሑቕን ቀረባን ኮንኩም መደባት እዋናዊ ጉዳይ ትከታተሉ ዘለኹም ዝኸበርኩምን ዝኸበርክንን ከመይ ትሓድሩ? ብሩኽ መዓልቲ ይግበሮ እናበልና ዝተፈላለዩ እዋናዊ ትሕዝቶ ሒዝናልኩም መጺና ኣለና። ከም ቀንዲ ግን ናይ ፌቨን እዩ። ትማሊ እቲ ኩነታት ዘላቶ ኣብ ዱባይ ከም ዘለዎ እቲ ናታ ቪድዮ ዘርጊሐዮ ነይረ። ገለ ኮይና ከይትኸውን ብምባል እውን ኣርእስቲ ሂብናዮ ነይርና። ብድሕሪኡ ከምዚ ቅዲምኩም ዝሰማዕኩሞ ማዕበል ሓውና እቲ ፓስፖርታ ተሰሪቑ ገለ ዘይኮነሲ ኣብ ቤት መግቢ ስለ ዝበልዐት ከይከፍለት እዮም ሒዞሞ እቲ ፓስፖርታ ክብል እንከሎ፣ ሞኒካ ድማ ናይ ጥዕና ጸገም ጌራ ከም ዘላ፣ እዚ ሓሽሽ ወዲ ሓሽሽ ኣብ ኤርትራ እውን ቁሩብ እዛ ኣርእስቲ ተደጋጋሚ ትደጋገም ኣላ። ሞኒካ ጥራይ ዘይኮነ ቅድሚ ሕጂ እውን ካልእ ከምኡ ሰሚዐ ነይረ። እቶም ስነ ጥበባውያን ድዮም ገለ ድዮም ገለሲ እዚ ሓሽሽ ወዲ ሓሽሽ ኣሎ ኣብቲ ሃገር ዝብል ዜና ይመጽእ እዩ። ኣነ እቲ ዓይነቱ ስለ ዘይፈልጦ፣ እቲ ሓሽሽ ድዩ እቲ ድራግ ከመይ እዩ ስለ ዘይፈልጦ እየ። ክቡራት ተዓዘብቲ፣ ናይ ፖሊስ ዜና እውን ድሕሪ እዚ ቪድዮ ከቕርበልኩም እየ። ፖሊስ ኤርትራ እውን ዜና ዘርጊሖም ነይሮም። ከምኡ ከከፋፍሉ ሰባት፣ ዝሸጡ ሰባት ሒዞም ከም ዝነበሩ ማለት እዩ። ስለዚ ከምዚ ዓይነት ወልፍታት ኣብቲ ሃገር ይኣቱ ተሎ ጥንቃቐ የድሊ ማለት እዩ። ብዛዕባ ናይ ፌቨን ኣነ እውን ትማሊ ንገለገለ ኣርቲስት ሓቲተ ነይረ። ኣብ ኤርትራ እንከላ ተጸሊእዋ ከም ዝነበረ፣ ክሳብ ኣብቲ ቅድስቲ ማርያም ዝበሃል ናይ ኣእምሮ ጸገም ዝኣትዎ ኣብኡ ኣትያ ከም ዝነበረት፣ መሊሱ ከይገዳ ኢሎም ኣውጺኦማ ከም ዝነበሩ፣ ኩነታት ጥዕናኣ ቁሩብ ጽቡቕ ከም ዘይኮነ እዮም ሓቢሮም። ትማሊ እውን ኣብታ ናተይ ቪድዮ ተጸሊእዋ ከይከውን፣ ሓየማ ከይትኾን ኢለ ተዛሪበ ነይረ። እቲ ሰብ ግን እንታይ እዩ ክቡራት ተዓዘብቲ፣ ተጸሊእዎ ከይከውን፣ ሓየማ ከይከውን ገለ እንተኢልካስ ከምዚ ሕማቕ ትምነ ወይ ትምክሓሉ ዘለኻ፣ ትላገጽ ዘለኻ ገለ ይመስሎ። ከምኡ ኣይኮነን ክቡራት ተዓዘብቲ። እዚ ናይ ኣእምሮ ሕማምሲ ወላ ግደፎ እሞ ኣብ በዓል ኤርትራ ገለሲ ንሕና እዞም ኣብ ኤውሮጳ ዘለና ከማንሲ ንመርመር፣ ጥዕናና ንፍለጥ ንብል እኮ ብኸምዚ እዩ ክቡራት ተዓዘብቲ። እዚ ናይ ርእሲ ሕማም ዝበሃል ደሓን እየ እንዳበልካ፣ ጽቡቕ ኣለኹ እንዳበልካ፣ ወላ ሓንቲ በቃ ነብስኻ ጥዕናኻ ደሓን እየ እንዳበልካ ኣእምሮኻ ግን ሕማም ክትሕዝ ትኽእል። ብሰንኪ ወልፍታት ዝመጸ፣ ብሰንኪ ባሕሪ ሰሃራ ዝሰገርካዮ፣ ብሰንኪ ገለ ሽግር ኣጋጢሙካ ዝነበረ፣ ብሰንኪ ኣብ ንእስነትካ ኣብ ህፃንነትካ ዝሰኣንካዮ ነገራት ናይ ርእሲ ጸገም ክህልወካ ክእል እዩ። ክትምርመር ክትክእል ኣለካ። ኣእምሮና ሲ ቸክ ክንገብር ክንክእል ኣለና ንብሎ ብኸምዝታት እዩ። ወላ እቲ ጥዑይ ዝመስል ሰብ ኣብ ገለ እዩ በጨቕ ዝብሎ። ሕጂ ፌቨን እኮ እንተ ደኣ እቲ ኢንስታግራም ትከታተሉ ኮንኩም፣ ተስተውዕሉ ተኾንኩም፣ ብፍላይ ከምዚ ደቂ ኣንስትዮ ኢኹም ተስተውዕላ ትከታተላ ኢኽን፣ እቲ ዝዝርግሖ ዝነበረት፣ እቲ ጠባያ፣ እቲ ዋዒ ገለ ክትርእዩ እንከለኻሲ ገለ ነገር ከም ዝኾነት ርዳእካ እዩ። በጨቕ ገለሲ ይብል እዩ፣ ግን ደፊርካ ከምዚ ዶ ኮይና ክትብል ከኣ ኣይትኽእልን ማለት እዩ። ብዝኾነ ናይ መዛዘሚ ክገብረሉ ክቡራት ተዓዘብቲ፣ ንሳ ኣብዚ ግዜ እዚ ፓስፖርታ ሒዛ ናብ ኤርትራ ትኸይድ ከም ዘላ እዛ ትርእይዋ ዘለኹም ስእሊ ዘርጊሓ ክቡራት ተዓዘብቲ፣ ናብ ኤርትራ ትኸይድ ከም ዘላ ፓስፖርታ ድማ ተረኪባ ከም ዘላ እያ ሓቢራ ዘላ። ብዛዕባ እቲ ዘጋጠማ ግን ዝተፈላለየ ቪድዮ ስለ ክዝርጋሕ ዝሓደረ ገለ ካብቲ ዘሎ ቪድዮ ሒዘልኩም መጽየ ኣለኹ። ከም ቀዳመይቲ በታ ናይ ፖሊስ ኤርትራ ናይ ሓሽሽ ገለ ቅድሚ ሕጂ ዘርጊሕዋ ዝነበረ ብኣ ክንከይድና ክቡራት ተዓዘብቲ። ካልእ እውን ዝተፈላለየ ቪድዮ ሒዘልኩም መጽየ ኣለኹ። ሓውና ናቱ እውን ኣብ ኣሜሪካ ተሰሪቐ ብላ ኣሎ። ኣብ ኣሜሪካ ክምስራቕ ኣሎ ድዩ ክዳውንቲ ወዲ ክዳውንቲ፣ እሱ እውን ከቕርበልኩም እየ። ክሳብ መጨረሻ ምሳይ ጽንሑ። ላይክ ኣይትረስዑ። ጽጹይ ሓበሬታ ኢና ኣብ ሰዓቱ ነምጽእ ዘለና። ኣየሳእነና። ብሩኽ መዓልቲ። ኣብ ምሻጥ፣ ምጥቃምን ምዕዳግን ዕጸ ፋርስ ተዋፊሮም ዝጸንሑ ጥርጡራት ኣብ ትሕቲ ቀይዲ ምእታዎም ፖሊስ ዞባ ማእከል ኣፍሊጡ። ንኣፈጻጽማ እቲ ገበን ኣመልኪቱ ሓላፊ መርመራ ገበን ፖሊስ ዞባ ማእከል ሜጀር ተስፉ ተስፋሁነይ ንድምጺ ፖሊስ ኣብ ዝሃቦ ሓበሬታ፣ ጥርጡራት ካብ 25 ክሳብ 69 ዓመት ዝዕድሚኦም ዓወት ፍስሃየ ገብረሚካኤል፣ ዶልቺ ሃብተጋብር ሃይለ፣ ጎይትኦም ሰሎሙን ነጋሽን ስዒድ መሓመድ መዓለምን ዝተባህሉ ኮይኖም፣ ጥርጡር ዓወት ፍስሃየ ጸጋዝኣብ ካብ ዝተባህለ ኢትዮጵያዊ በብእዋኑ ኣብ ዶብ ኤርትራን ትግራይን ዝዓደጎ ልዕሊ 10 ኪሎ ግራም ካናቢስ ዝዓይነቱ ዕጸ ፋርስ ብመገዲ ጎይትኦም ሰሎሙንን ዶልቺ ሃብተን ይሸጦ ምንባሩ ኣነጺሩ። ሜጀር ተስፉ ተስፋሁነይ ወሲኹ፣ ጥርጡር ጎይትኦም ብ31 ሓምለ 2025 3.3 ኪሎ ግራም ካናቢስ ሒዙ ከሎ ኣብ ማይ ኣባሻውል ኣስመራ ኢድ ብኢድ ክተሓዝ ከም ዝኸኣለን ኣብ መስርሕ ምርመራ ከኣ እቶም ካልኦት ጥርጡራት ከም ዝሰዓቡን ገሊጹ። ን1 ኪሎ ካናቢስ ካብ 3000 ክሳብ 7000 ናቕፋ ይሸጥዎ ከም ዝነበሩ ዘረድአ እቲ ሓላፊ መርመራ ገበን፣ ጥርጡር ስዒድ መሓመድ ንመኪንኡ ከም መሳርሒ ገበን ብምጥቃም ኣብ ምሻጥ ተዋፊሩ ምንባሩ ብምሕባር፣ ጥርጡር ተጠቃምን ኣከፋፋልን ኮይኑ ንሓደ ባኮ ክርቢት ካናቢስ ብ100 ናቕፋ ይሸጦ ምንባሩ ጠቒሱ፣ ሓሙሽተ ሕሉፍ ምዝጉብ ገበን ዘለዎን ካብ ጌግኡ ክመሃር ዘይከኣለ ልማደኛን ምዃኑ ኣረዲኡ። ኣብ መወዳእታ፣ ጥርጡራት ኣብዚ ሓደገኛ ወልፊ ተዋፊሮም ምጽንሖም ዘተሓሳስብ እዩ ዝበለ ሓላፊ መርመራ ገበን ፖሊስ ዞባ ማእከል ሜጀር ተስፉ ተስፋሁነይ፣ ወልፊ ዕጸ ፋርስ ርኡይ ናይ ስራሕ ምትዕንቓፍ፣ ኣእምሮ ናይ ምድንዛዝን ሽውሃት ናይ ምዕጻውን ጸገማት ከም ዘስዕብ ብምግላጽ፣ ብመንእሰያት ንዝረአ ዘሎ ተጠቃምነት ዕጸ ፋርስ መላእ ሕብረተሰብ ፈሊጡን ኣስተብሂሉን ንተጠቀምቲ ኣብ ምቅላዕ ምስ ፖሊስ ምትሕብባሩ ከዛይድ ከም ዝግባእ ኣተሓሳሲቡ። ሕጂ ግን ብጥዕና ኣይኮነትን ደላ፣ ናይ ብሓቃ ፓስፖርታ ጠፊእዋ ነይሩ። ፓስፖርታ ከዓ ጆርዳን ትበሃል መሓዛይ ኣላ፣ እሳ ረኺባትላ። ኣብዛ ሰዓት እዚኣ ግን እቲኣ መሓዛና ናብዚ ትመጽእ ኣላ፣ ናብ ሎም መዓልቲ ፍላይት ኣለዋ ምሸት ማለት እዩ። ስለዚ ኣብኡ ዘለኹም ኤርትራውያን ኣሕዋተይ ብምልኣትኩም ከም ትተሓባበርዋ ዘለኹም ጽቡቕ ገይሩ ፈሊጠ ኣለኹ ማለት እዩ። ቴንኪው። ሕጂ በቃ ሕዝዋ፣ ኣይተውጽዋ፣ ደገ ኣይተውጽዋ፣ ንዓዳ ከመይ ገይራ ከም ትምለስ ማለት እዩ። ሕጂ ግን ኣብዚ ኣገዲስኒ ዘሎ ብሙሉኣትኩም፣ ብሙሉኣትኩም እቲ በዓላ ሸር ዝበለቶ በዓላ ዋላ ከም ገለ እንድዕግ ዕጸውላ። መብዛሕትኹም ብሙሉኣትኩም እዞም ናይ ፌበን ኣብ ኮመንት ክትጻረፍዋ ገለ ድረኣናኩም ደቂ ኤረይ፣ ሕጂ ኣይትጽረፍዋ። ናይ ብሓቂ ሓሚማ ዘላ። ናይ ብሓቂ ሓሚማ። ትማሊ ናብ ኣባ ቀሺ ቤተክርስትያን ክወስድዋ ሓሲቦም ገለ መለ በቃ ከም ገለ እቲ ኩነታት ተሎ ድሓን ኣይጽረፍዋ። ሕጂ እቲ በዓላ ኣብ ኢንስታግራም ድዩ ገለ ገለ ትገብሮ ደላ፣ ኤምባሲ ኤርትራ ኣጠንቂቓ ገለ ትብልዋ ነበርኩም። ስለ ዝሓመመት እያ፣ ፓስፖርታ ስለ ዝጠፍአ፣ እቲ ፓስፖርታ ስለ ዝጠፍአ ኩልኹም ኤርትራውያን ገለ መለ ገለ ኢላ ተዛረበቶ። እሱ ናይ ጥዕና ኣይኮነን፣ ሓሚማ እያ። ሕጂ ናይ ብሓቂ ሓሚማ፣ ኣእምሮኣ ስሒታ ኣላ። ስለዚ በዚኣ ከዓ፣ በዛ ኣጋጣሚ እዚኣ ከዓኒ ኣኪለ ሳህለ ብጅዋ ክድውለልካ ክፍትን እየ። ኣብዚኣ ሰዓት እዚኣ ግን ኩሉ ነገር ገዲፍካ ሓፍትኻ እያ እዚኣ። ስጋ ተወደቐት ሓመድ ሒዛ ትስእ ኣኪለ መዓረይ። ሕጂ ኣብኣ ዘለኹም ኤርትራውያን ግን ብምልኣትኩም ዓዳ ከመይ ገይራ ከም ትምለስ ሰልዲ ወላ ንሕና ክንሕግዛ ንኽእልና፣ ጸገም የብልናን ናይ ሰልዲ ደቂ ኤረ። ዓዳ ተመሊሳ ግን ሕጂ ካብ ዱባይ ስኒ ኡጋንዳ እያ ክትከይድ ሓሲባ ነይራ ከም ዝደላቶ ከላ። ጸብሐኩም። ከዚ ሳምታይምስ ሳርፕራይዝ ዘይፈልጥ ሰብ ስለ ዘሎ ፓራላይዝ ከይትኾነኩም እታ ጉዳይ ኢለ እየ። ስለዚ ድሕሪ ጽባሕ ዩጋንዳ ይኸይድ ኣለኹ። ኣውሬዮላ ቲቪ ትብል ቻነል እኸፍት ስለ ዘለኹ ፈሎው፣ ሼር፣ ሳብስክራይብ ብምግባር ከምቲ ልማድኩም ሓግዙኒ ኢኹም። ኣብቲ ፈጣሪ ድማ ሰናይ ድሌትኩም ሰሚሩ ስለ ዘሎ ማለት እዩ። ቴንክ ዩ ክብለኩም ኢለ እየ ኣብ ርእሲኡ ከዓ። ምኽንያቱ ሳላ ናትኩም ድጋፍ፣ ሳላ ናትኩም ፈሎው ምባል፣ ሳላ ናትኩም ዕቤት ናብ ከምዚ ደረጃ በፂሐ ዘለኹ ብጣዕሚ እየ ደመስግነኩም። ምስ ኩሎም ስድራ ቤትኩም ሓድሽ ዓመትን ልደትን። ነቶም ትጸልኡኒ፣ ነቶም ሕማቕ ኮመንት ትጽሕፉለይ፣ ነቶም ትጸርፉኒ ገለ ድማ ኣነ ብጣዕሚ እየ ዝፈትወኩም ይገርመኩም። ምኽንያቱ ሲ ተዘይትሪኡኒ፣ ፈሎው ተዘይትብሉኒ ነይርኩም ኣይምጸላእኩምን ምሾ። ስለዚ ኣብ ዘለኹሞ ዕድመን ጥዕናን ይሃብኩም። ሶ ጽልእ ድማ ቂም እዩ። ቂም ከምዚ ኣይሮኖ፣ ጽልእ ሕማም እዩ። ንዓይ ሳይኮሎጂካሊ ሕማም ስለ ዝኾነ ዝሓመመ ሰብ ድማ ወይ ጸሎት ትገብረሉ ወይ ድማ ሕክምና ክረአ ስለ ዘለዎ ምሕረት የውርደልካ ኢኻ ትብሎ። ሶ ምሕረት የውርደልኩም፣ ዕድመን ጥዕናን ይሃብኩም፣ ኣይፈላለየና። በቃ ራስ ሎሚ መዓልቲ ሒዘልኩም መፅየ ዝነበርኩ ሳርፕራይዝ ንሳ እያ። ሶ ኮመንትኩም ሕደጉለይ። Thank you so much። ሕጂ ክትዛረብ ከላ ሲ ኣብ ገሊኡ እያ እምበሪ ኣብ ገሊኡ ጥዒት ዘላ እያ ትመስል። ግን እቲ ሕማም ኣብ ኤርትራ ከላ እዩ ጀሚርዋ። ቀንዲ ናይዚ ሕማሙ ከዓ መዓል ፈልጥ ደሓን ሕጂ እቲ ሕማም፣ ናይ ሕማማ ዋላ ኣብዚ ንጠቕሰን ኢና። ወስቲዮም ከምቲ ትውሰድ ትዕለን መቻም ለኩም እዛ ቀረይ። ከምቲ ትውሰድ ገሎ ወስዱ ሽዑ፣ ከም ድሌትካ ክርከብ ኣይክእልን እዩ። በቃ ኣእምሮኦም ስሕቱ። ደቂ ኤረይ። ስለዚ ሕጂ ወላ ሓደ ከይጸርፋ፣ ወላ ሓደ ሰብ ከይጸርፋ፣ እዞም ሸር ጌርኩሞ ዘለኹም፣ እቲ ባዕላ ዝገበረቶ ባዕላ ትፈልጥ፣ ባዕላ ኣብቲ ናታ ስለ ዘሎ ጸገም የለን። እቶም ኣብ ናትኩም ጌርኩሞ ዘለኹም ግን ብምልኣትኩም ኣልግስዎ። ሕራይ ኩላ እታ ኢንፎርሜሽን ዝመጸትኒ ኩላ ነጊረኩም ኣለኹ።